ኣብዛ ናይ ሎማዓንቲ ቪድዮ ኣቱም ኣይክእልን ዝብል ስምዒት ዘለኩም፣ ኣይክእልን ዝብል ኣመለኻኽታ ዘለኩም፣ ብሓፈሻ ኣብ ኣይክእልን መንፈስ ተኣሲርኩም ዘለኹም፣ እዚ ኣይክእልን ዝብል ኣተሓሳስባ ሰይርና ይኽእል እየ፣ I can do it ዝብል ኣመለኻኽታን ማይንድሴትን ሒዝኩም ክትከዱ ኢኹም። እዛ ቪድዮ ብፍሉይ ትምልከተኩም ኣብ ግዘ ቁልዕነትኩም እናተረገጽኩም፣ ከም ዘይትኽእሉ፣ ሰነፋት ከም ዝኾንኩም፣ ድኹማት ከም ዝኾንኩም ብተደጋጋሚ እናተነገረኩም፣ ኣእምሮኹም በይትኽእልን ፕሮግራም ዝተገበረ ንዓኹም ትምልከት እያ። ክሳዕ መወዳእታ ተኸታተልዋ። ሳብስክራይብ ምግባር ድማ ከይርሳዕ። እሞ ይኽእል እየ ዝብል ኣመለኻኽታ፣ ይኽእል እየ ዝብል ማይንድሴት ንክህልወካ ዝሕግዝ እቲ ቀዳማይ ጥበብ እንታይ እዩ? ይኽእል እየ ዝብል ኣመለኻኽታ፣ ይኽእል እየ ዝብል ማይንድሴት ይሃልኻ። ኣብ ዓለምና ዘለዉ ዕዉታት ሰባት ኩሎም ዘመሳስሎም ሓደ ባህሪ እንታይ እዩ? ይኽእል እየ ዝብል ኣመለኻኽታ ኣለዎም። ይኽእል እየ ዝብል ማይንድሴት ኣለዎም። መቸም ኣይክእልን እየ እንዳበለ ዝተዓወተ ሰብ የለን። ዓቕሙ እናተጠራጠረ፣ ነብሱ እናተጠራጠረ ዝተዓወተ ሰብ የለን እዩ። ስለዚ ይኽእል እየ ዝብል ኣመለኻኽታ እቲ ቀዳማይን መሰረታውን ነገር እዩ። ነዛ ናይ ሎማዓንቲ ቪድዮ ጽቡቕ ጌራ ትገልጸልና ሓንቲ ሳይንሳዊት ኣብነት ክጥቀም እየ። ብናይ ሰብ ሞያ ሕርሻ ኣገላልጻ ወይ ድማ ኣብ ስነ እጽዋት ዝነጥፉ ሰብ ሞያ ፕላንት ሳይኮሎጂ ወይ ድማ ዶርማንት ስቴጅ ዝብልዎ ኮንሴፕት ኣለዎም። ዶርማንት ስቴጅ እንታይ ማለት እዩ? ንኣብነት ኣብ ዝዓበኹምሉ ከባቢ ወይ ኣብቲ ዘለኹሞ ቦታ ዝኾነ ናጻ መላጥ መሬት ደሎ፣ ተኽሊ የብሉ፣ ሳዕሪ የብሉ፣ ዝኾነ ባርጦ ዝኾነ መላጥ መሬት ማለት እዩ። ብፍላይ እንስሳ ዝረግጾ፣ ሰባት ዝመላለስሉ፣ ኣራግጽ ዝበዝሖ ቦታ እንተኾይኑ ሳዕሪ ይኹን ተኽሊ ከብቁል ኣይኽእልን እዩ። ነገር ግን እዚ ቦታ እዚ ብስነ ስርዓት ክኽለል ተተገይሩ፣ ክሕዛእ፣ ብሕዛእቲ መልክዕ ክሕዛእ እንተ ደኣ ተገይሩ፣ ክሓዊ ተተገይሩ፣ ኣብ ሓጺር ግዜ እዚ ዘይበሃል ሳዕርን ተኽልታትን ከብቁል ይኽእል እዩ። ሕጂ ናተይ ሕቶ እንታይ እዩ? እቲ መላጥ ዝነበረ ቦታ፣ እቲ ሳዕሪ ይኹን ተኽሊ ዘይነበሮ ቦታ፣ ሳዕርን ተኽልታትን ከብቁል ዝኸኣለ፣ ብፍላይ ተሓዚኡ እንተቐጺሉ፣ ብፍላይ ብሕዛእቲ መልክዕ ተኸሊሉ ነዊሕ ዓመታት ተቐጺሉ፣ ናብ ጫካ ናብ ዱር እውን ክዓቢ ይኽእል እዩ። ነዊሕ ዓመታት መላጥ ኮይኑ ዝባደመ መሬት ዝነበረ፣ ደሓር ግን ናብ ኣግራባት ናብ ጫካ ዝቕየር፣ እቲ ሳዕሪ እቲ ተኽሊ ኣበይ እዩ ነይሩ? እቲ ዘርኡ፣ እቲ ፍሪኡ ኣበይ እዩ ነይሩ? ካበይ እዩ በቂሉ እንተኢልና፣ ኣብ ውሽጢ እቲ መሬት ፍረታት ወይ ድማ ዘርእታት ነይሮም እዮም። ነገር ግን ብሰብ ይኹን ብእንስሳ ኣራግጽ ስለ ዝበዝሖ፣ ምቹው ዝኾነ ኢንቫይሮንመንት ስለ ዘይረኸበ፣ እቲ ዘርኢ ወይ ድማ እቲ ፍረታት ክበቁል ኣይከኣለን ማለት እዩ። ነገር ግን ምስ ተሓዘአ፣ ምስ ተኸለለ፣ ምቹው ዝኾነ ኢንቫይሮንመንት ምስ ረኸበ፣ ይበቁል፣ ይዓቢ፣ ደሓር ናብ ጫካ፣ ናብ ኣግራባት ይቕየር ማለት እዩ። እዚ ናይ ፕላንት ሳይኮሎጂ ንብሎ ዘለና ናብ ሁማን ሳይኮሎጂ ነምጻዮ። ንሕና ደቂ ሰባት ድማ ክንፍጠር ከለና ተኣምር ክሰርሕ ዝኽእል ዘርኢ፣ ተኣምር ክሰርሕ ዝኽእል ዓቕሚ፣ ተኣምር ክሰርሕ ዝኽእል ፖቴንሻል ኣብ ኣእምሮና ኣለና። ነገር ግን ዘይምዕዳል ኮይኑ ኣብ ኣተዓባብያና፣ ኣብ ኣመጻጽኣና ወይ ናይ ሕሉፍ ተመኩሮታትና፣ ፓስት ኤክስፐሪንስ ናትና ክንሪኦ ከለና ኣይትኽእልን ኢኻ፣ ዋጋ የብልካን፣ ዓቕሚ የብልካን፣ ድኹም ኢኻ፣ ንስኻ ደኣ እሞ መን ኮንካ፣ ወዲ ክስቶ እኮ ኢኻ፣ ንፈልጠካ እኮ ኢና፣ ኣይተምሃርካን እናተባሃልና ብተደጋጋሚ ስነ ልቦናዊ ኣራግጽ ክበዝሓና ከሎ፣ ልክዕ ከምቲ ባዶ መሬት ዝነበረ ኣእምሮና ድማ ስነ ልቦናዊ ኣራግጽ ክበዝሖ ከሎ፣ እቲ ኣብ ውሽጥና ዘሎ ዓቕሚ ተደፊኑ፣ ዶርማንት ኮይኑ፣ ከም ዘይንኽእል፣ ዓቕሚ ከም ዘይብልና፣ ድኹማት ከም ዝኾንና ይስምዓና ማለት እዩ። እምበኣር እዚ እዩ እቲ ኣብ ኣግሪካልቸር ወይ ድማ ብሰብ ሞያ ሕርሻ ዶርማንት ስቴጅ ዝብልዎ። ኣእምሮና ድማ በዚ መልክዕ እንኽእል ኮይና ተፈጢርና እንዳሃለና፣ ዓቕሚ ዘለና፣ ፖቴንሻል ዘለና፣ ተጠቒምካ ዘይውዳእ ዓቕሚ ተዋሂቡና እንተብቅዕ፣ ነገር ግን ብተደጋጋሚ ኣይትኽእልን ስለ ተባሃልና፣ ብተደጋጋሚ ስለ ተጸረፍና፣ ብተደጋጋሚ ስለ ተነዓቕና፣ ብተደጋጋሚ ስለ ተዳሃልና፣ ብተደጋጋሚ ኣብ ህይወትና እውን ባዕልና ሓደ ሓደ ነገር ፈቲንና፣ ወዲቕና፣ ኸሲርና፣ በላሽና ንኸውን እሞ፣ ሽዑ ኣነ ኣይክእልን ዝብል መደምደምታ በጺሕና ንኸውን። ኣነ ዓቕሚ የብለይን ዝብል ኣእምሮና በዚ ፕሮግራም ኮይኑ ይኸውን። እምበኣር ሎማዓንቲ ኣብዛ ቪድዮ ነዚ ፕሮግራም እዚ ኢና ክነፍርሶ ማለት እዩ። ሓደ ገባራይ ናብ ቆላ ናብ በረኻ ይኸይድ እሞ ናይ ሓንቲ ንስርን ቆቋሕን እንቋቑሖ ሒዙ ንገዝኡ ይምለስ። ሽዑ እቲ እንቋቑሖ ምስተን ደርሁኡ ናይ ገዝኡ ይሓዋውሶ እሞ ጫቑት ኮይኑ ምስ ተጫጭሐ እቲ ንስሪ እታ ቆቋሕ እውን ምስተን ጨቋዊት ምስተን ደራሁ ኣብኡ ቃቃቅ እንዳበላ ልክዕ ከም ደርሆ ይለቃቕማ፣ ምስአን ይነብራ፣ ደርሆ ኮይነን ይነብራ ማለት እዩ። ነገር ግን ሰማይ ሰማይ ክበርር ዝተፈጠረ ንስሪ፣ ፈቆዶ ገደልን ጫካታትን ክትነፍር ዝተፈጠረት ቆቋሕ ልክዕ ከምተን ደርሆ ኮይና ትነፈረት ትነፈረት ካብ ደጎል፣ ካብ ድሕሪ ገዛ፣ ካብ ገደና ኣይትሓልፍን ማለት እዩ። ልክዕ ከምዚ ንሕና ደቂ ሰባት ድማ ተው ውሽጥና ዘሎ ዓቕሚ፣ ተው ውሽጥና ዘሎ ፖቴንሻል ተዘይፈሊጥናዮ ልክዕ ከምቲ ንስሪ፣ ከምታ ቆቋሕ ደራሁ ኮይና ንነብር ወይ ድማ ዝረብሕ ነገር ከይሰራሕና ዕድሜና ንውድእ ማለት እዩ። ዛትስ ዋይ እዩ ዶክተር ማይልስ ምንሮ እቲ ዝኸበረ መዓድን ኣበይ እዩ ዘሎ ኢሎሞስ፣ ኣብ መቓብር እዩ ዘሎ ኢሉ። ምኽንያቱ እቲ ደራሲ ዝነበረ ከይደረሰ፣ እቲ ጸሓፊ ዝነበረ ከይጸሓፈ፣ እቲ ፖለቲከኛ ክኸውን ዝነበረ ከይኮነ፣ እቲ ሰባኺ ክኸውን ዝነበረ ከይሰበኸ፣ እቲ ናይ ሃይማኖት ኣገልጋሊ ክኸውን ዝነበረ ከይኮነ ሕልምኦም ኣምኪኖም ስለ ዝሓለፉ ማለት እዩ። ብኸመይ እዮም ሕልሞም ኣምኪኖም እንተኢልና፣ እቲ ትኽክለኛ ዓቕሞም፣ ትኽክለኛ ፖቴንሻሎም ስለ ዘይፈለጡ፣ በቲ ኣብ ጥቕኦም ኣብ ሰፈሮም ሰባት ዝደሃልዎም ዝነዓቕዎም ኣነ ከምኡ እየ ኢሎም ስለ ዝተቐበልዎ፣ ሕልሞም ከይፈጸሙ ዕድሚኦም ወዲኦም ይሞቱ፣ ናብ መቓብር ይፋነዉ ማለት እዩ። ሄነሪ ፎርድ እንታይ ኢሉ? ይኽእል እየ እንተኢልካ ልክዕ ኢኻ፣ ኣይክእልን እየ እንተኢልካ እውን ልክዕ ኢኻ። ምኽንያቱ ይኽእል እየ ክትብል ከለኻ እቲ ነገራት ዝከኣለሉ መንገዲ ቅድድ ኢሉ ክረኣየካ ዝጅምር። ኣይክእልን እንተኢልካ ድማ ኦረዲ ባዕልኻ ኣእምሮኻ ስለ ዝደፈንካዮ ዝረኣየካ ነገር ኣይህሉን ማለት እዩ። ስለዚ ይኽእል እየ ኢልካ ኣእምሮኻ ክፈቶ። እዚኣ እታ ቀዳመይቲ እያ። እቲ ካልኣይ እንታይ እዩ? ሰባት ዓቕምኻ ኣይፈልጥዎን እዮም። ዓቕምኻ ባዕልኻ ኣይትገድቦ። ዓቕምኻ ሰባት ክግድቡልካ ኣይትፍቀደሎም። ብዙሕ ግዜ ንጋገዮ ነገር ተሃለወ፣ ሰባት ዓቕምና ዝፈልጡና ይመስለና። እቶም ምሳና ዝውዕሉ፣ እቶም ምሳና ዝተምሃሩ፣ እቶም ምሳና ሻሂ ዝሰትዩ፣ እቶም ምሳና ዝደዋወሉ፣ እቶም ኣብ ዙርያና ዘለዉ ሰባት ነቲ ትኽክለኛ ዓቕምና፣ ነቲ ትኽክለኛ ፖቴንሻልና ዝፈልጥዎ ይመስለና። ብውስን መልክዑ እኳ ክፈልጡና ይኽእሉ እዮም። ነገር ግን ነቲ ትኽክለኛ ዓቕምኻ ጽቡቕ ገይሮም ሰባት ዘይክፈልጥዎ ይኽእሉ እዮም። ዋላ ተኽ ትንፋስ ኣዕሩኽተይ ትብሎም፣ ዋላ ናይ ልበይ ኣዕሩኽቲ ትብሎም፣ ዋላ ነዊሕ ዓመታት ምሳኻ ዘለዉ ሰባት፣ ኣብ ጎንኻ ዘለዉ ሰባት ነቲ ናትካ ዓቕሚ ዘይክፈልጥዎ ይኽእሉ እዮም። ነዚ መረጋገጺ ድማ እንታይ እዩ? ሓደ ሓደ ግዜስ ወዲ ከባቢኹም ዝነበረ፣ ኣብ ቤት ትምህርቲ ትፈልጥዎ፣ ከምዚ ኣትሒትኩም ትርእይዎ፣ ትንዕቕዎ ዝነበርኩም፣ ኣብ ዝኾነ እዋን ብዘይተጸበኹሞ መልክዑ ኣብ ዝለዓለ ደረጃ በጺሑ ኣገሪሙኩም ኣይፈልጥን? ኣንታ ክስቶ እኮ ፈልጠ እኮ እየ፣ ክስቶ እኮ ከምዚ እኮ እዩ ነይሩ፣ ሕጂ ከም ትርእዮ ዘሎ እኮ ኣይኮነን ትብልዎም ሰባት የለውን? ንምንታይ? ምኽንያቱ ሰባት ብተፈጥሮና ኣብ ውሽጥና ተኣምር ክሰርሕ ዝኽእል ዓቕሚ፣ ተኣምር ክሰርሕ ዝኽእል ፖቴንሻል ኣለና እዩ። ዓቕምና እንተፈሊጥና፣ ፖቴንሻልና እንተፈሊጥና፣ እሞ ድማ ናብ ተግባር ተውዒልናዮ ተኣምር ክንሰርሕ ንኽእል ኢና። ዓቕምና ባዕልና እንተገዲብናዮ፣ ሰባት ብዝብሉና እንተተወሲንና ግን፣ እዚ ዝበሃል ከይሰራሕና ተራ ሰባት ኮይንና ንሓልፍ ማለት እዩ። ስለዚ ሰባት ክኣምኑልካ ኣይትጸበ። ሰባት ምስ ኣመኑለይ እየ ናብ ተግባር ዝኣቱ፣ ናብ ስራሕ ዝጅምር ኣይትበል። ሰባት ኣይኣምኑልካን እዮም። ዋላ እቶም ተኽ ትንፋስ ኣዕሩኽተይ ትብሎም፣ እቶም ምሳኻ ሻሂ ዝሰትዩ፣ እቶም ምሳኻ ዝውዕሉ ኣይኣምኑልካን እዮም። ሰባት ዝኣምኑልካ ናብ ተግባር ወሪድካ፣ ናብ ስራሕ ኣቲኻ፣ ብተግባር ለውጢ ክተምጽእ፣ ፍረ ክተምጽእ፣ ውጽኢት ክተምጽእ ምስ ረኣዩኻ እዮም ሰባት ዝኣምኑልካ። ስለዚ ሰባት ምስ ኣመኑለይ ክጅምር ዘይኮነስ፣ ምስ ጀመርካ ለውጢ ምስ ኣምጻኻ፣ ውጽኢት ምስ ኣምጻኻ እዮም ሰባት ዝኣምኑልካ። ብሳልሳይ ደረጃ፣ ይኽእል እየ ዝብል ኣመለኻኽታ፣ ይኽእል እየ ዝብል ማይንድሴት ንክህልወካ ዝሕግዘካ ጥበብ፣ ነቶም ናብ ኣእምሮኻ ዝመጹ ኣሉታዊ ሓሳባት ግጠሞም። እቶም ኣሉታዊ ሓሳባት ብኽልተ መልክዕ ክመጹኻ ይኽእሉ እዮም። እቲ ሓደ ካብ ውሽጥኻ ዝመጽእ ድምጺ፣ ካብ ውሽጥኻ ዝመጽእ ኣሉታዊ ድምጺ ኣሎ። ኣይትኽእልን ኢኻ፣ ኣይትኽእሎን ኢኻ፣ ልዕሊ ዓቕምኻ እዩ፣ ኣይትበጽሖን፣ ክተበላሽዎ ኢኻ፣ ንዓኻ ኣይግባእን ዝብል ናይ ውሽጥኻ ድምጺ ኣሎ። ነዚ ድምጺ እዚ ብኸመይ ኢኻ ትስዕሮ? ቻለንጅ ግበሮ። ኣይትኽእልን ኢኻ ክብለካ ከሎ እቲ ውሽጥኻሲ፣ ስለምንታይ እየ ዘይክእል ኢልካ ሕተቶ። መርትዖ ኣምጸለይ በሎ። ደሓር እንታይ ክብለካ እዩ? ዓቕሚ የብልካን፣ ልምዲ የብልካን፣ ፍልጠት የብልካን፣ ትምህርቲ የብልካን ክብለካ እዩ። እሞ ሕጂ ተዘይፈለጥክዎ፣ ሕጂ ተዘይከኣልክዎ፣ ሕጂ ዓቕሚ፣ ልምዲ፣ ተመኩሮ ተዘይብለይ፣ ክመሃሮ ክእል እየ፣ ከማዕብሎ ክእል እየ፣ እዚ ክእለት እዚ ከጥርዮ ይኽእል እየ፣ ብኸይዲ፣ ብስልጠና፣ ብትምህርቲ ከዕብዮ ክመሃሮ ይኽእል እየ ክትብሎ ከለኻ፣ ኣብ ሓደ መዓልቲ ዋላ ኣይትኽኣሎ፣ ብግዜ ከይዲ ኣብቲ ነገር ንሱ ተሰሪሕካ፣ ኣብቲ ነገር ንሱ ኢንቨስት ተጌርካ፣ ትኹረት ሂብካ ተሰሪሕካሉ፣ ዘይትውንነሉ ዋላ ሓደ ምሽጥር የለን። ምኽንያቱ ኣእምሮና ዝሃብካዮ ክቕበል፣ ዝመሃርካዮ ክቕበል፣ ንኹሉ ዝኽእል፣ ንኹሉ ክፈልጥ ቅሩብ ኮይኑ ዝተፈጠረ ፖቴንሻል ዓቕሚ እዩ ዘለና። እቲ ካልኣይ ካብ ሰባት ዝመጽእ ኣሉታዊ ኦፒንዮን እዩ። እቲ ካብ ሰባት ዝመጽእ ኣሉታዊ ኦፒንዮን፣ ኣሉታዊ ኣረኣእያ ንዓኻ ዝሃንጸካ፣ ዝዕርየካ፣ ናብ ትኽክለኛ መንገዲ ዝወስደካ ተኾይኑ ተኣረመሉ፣ ዕበየሉ፣ ተጠቐመሉ። ሓደ ሓደ ግዜ ምናልባት ንዓኻ ዘይተረኣየካ ንሰባት ዝተረኣዮም፣ እሞ ኸዓ ንዓኻ ዝዕብየካን ዝጠቕመካን ክኸውን ይኽእል እዩ። እሱ ናብ ህይወትካ ወሲድካ ተጠቐመሉ። እቲ ንዓኻ ዘይገልጸካ፣ ዘይውክለካ ግን ዘይምቕባል ትኽእል ኢኻ። ሰባት ስለ ዝበሉኻስ ኩሉ ናብ ውሽጥኻ ትቕበሎ ማለት ኣይኮነን። ዘድልየካን ዘየድልየካን ፊልተር እናገበርካ ክትቅበሎ ትኽእል ኢኻ። ብመሰረቱ እቶም ንዓኻ ምኽንያት ብዘይብሉ ክጸርፉኻ፣ ከነዓቑኻ፣ ክትርቡኻ፣ ክድውሉኻ ዝውዕሉ መብዛሕትኦም ከምቲ ናትካ ክሰርሑ ትብዓትን ድፍረትን ዘይብሎም እዮም። ሓደ ታሪኽ ኣሎሲ ብጣዕሚ ዘስሕቐኒ። ክልተ ዝብኢ እንዳኸዱስ እቲ ሓደ ዝብኢ ዝኸረመ ዓጽሚ ረኺቡ። ደሓር እቲ ሓደ እንታይ ኢልዎ? ኣንታ ዝኸረመ ዓጽምስ ትምውጽ ኢልዎ። ዋይ እሞ ክድርብዮ ዶ ደኣ ኢልዎ። ዋእ ካብ ትድርብዮ እማ ንዓይ ሃበኒ ኢልዎ ማለት እዩ። ስለዚ ሓደ ሓደ ሰባት ካብ ሕልምኻ ካብ ዕላማኻ ከትርፉኻ ክጎትኻ ዝጽዕሩ እቲ ሒዝካዮ ዘለኻ ነገር ክትድርብዮ እሞ እቲ ዝደርበኻዮ ዓጽሚ ክግህጹ ስለ ዝደልዩ እዮም። እዚ ምሽጥር እዚ ምፍላጥ የድሊ። ስለዚ ካብ ሰባት ዝመጽእ ኣሉታዊ ኦፒንየን፣ ካብ ሰባት ዝመጽእ ኣሉታዊ ርእይቶ ዝሃንጸካ ተኾይኑ ተቐበሎ፣ ዘይሃንጸካን ዘይውክለካን እንተኾይኑ ድማ ጸማም እዝኒ። ብቐዳማይሲ ሓንቲ ወዓግ ጎያ ናብ ጎቦ ደይባ፣ ምሽጥራ ከኣ ጸማም ምንባሩ ኢለ ነይረ። ጸማም እዝኒ ምሃብ እዩ እቲ መልሲ ማለት እዩ። ክንደይ ሰባት ኣለኹም እኮ ዓቕሚ ከለኩም፣ ፖቴንሻል ከለኩም፣ ራኢ ከለኩም፣ ሕልሚ ከለኩም፣ ኩስተ እንተተረበኒኸ፣ ኩስተማ ኣየቐምጠንን፣ ኩስተማ በቃ ክጻወተለይ እዩ፣ ዋእ ይትረፈኒ፣ ምስሓቕ በዓል ኩስተ ክኸውን፣ መቐለዲ በዓል ኩስተ ክኸውን እናበልኩም፣ ሕልምኹም ቀቢርኩም፣ ፖቴንሻልኩም፣ ዓቕምኹም ሓቢእኹም፣ ዕድሜኹም ትውድእ ዘለኹም፣ ዕድሜኹም ዝሓልፈኩም ዘሎ ብዙሓት ሰባት ትህልዉ። ነገር ግን ህይወት ኣይትድገምን እያ። ህይወት ሓጻር እያ። What you resist persist ዝበሃል ኣበሃል ኣሎ። እንታይ ማለት እዩ? ሓደ ነገር ብዝተቓለስካዮ፣ ብዝተቓወምካዮ ቁጽሪ ልክዕ ከም ምስማር እናሰጠመ እዩ ዝኸይድ። ከምዚ ምስማርሲ ክትወቕዓ ከለኻ፣ በትሪ ክተብዝሓላ ከለኻ ትወድቕ ድያ? እንዳሰጠመት፣ እንዳጠንከረት እያ ትኸይድ። ስለዚ ናይ ሰባት ትችት፣ ናይ ሰባት ነቐፌታ፣ ናይ ሰባት ርእይቶ ልክዕ ከም ምስማር ብዝተወቓዕካ ልክዕ ከጠንክረካ፣ ከትርረካ፣ ከስጥመካ ምዃኑ ተረዲእኻ፣ ሰባት ንኽትችቱኻ፣ ንኽነቕፉኻ ፍቐደሎም። ንዓኻ ከዕብየካ ዝመጸ ናይ ሰባት ርእይቶ እዩ። ኣብ መወዳእታ ሓንቲ ቲፕ ክውስኸኩም። ሓደ ውላድ ሓርማዝ ነይሩስ ብቐጢን ገመድ ኣሲሮሞ። ንእሽተይ እናሃለወ ማለት እዩ። ሽዑ ዓቕሚ ስለ ዘይብሉ፣ ውላድ ሓርማዝ ስለ ዝኾነ፣ ነታ ቀጣን ገመድ ክብጥሳ ፈቲኑ፣ ፈቲኑ፣ ፈቲኑ ኣይከኣለን። እዚ ሓርማዝ እዚ ድሕሪ ዓመታት ምስ ዓበየ እውን በታ ብህፃኑ ዝኣስርዎ ዝነበሩ ንእሽተይ ቀጣን ገመድ እዮም ዝኣስርዎ። ክብጥሳስ ይትረፍ እሞ ኣይፍትናን እውን ኣይምኩርን እውን ንክብጥሳ ማለት እዩ። ምኽንያቱ ኣብ ኣእምሮኡ ክብጥሳ ኣይክእልን እየ፣ ልዕሊ ዓቕመይ ኢሉ ስለ ዝእመኖ ማለት እዩ። እዚ ሓርማዝ ኣብ እግሩ ኣይኮነን ተኣሲሩ ዘሎ፣ ኣብ ርእሱ እዩ ተኣሲሩ ዘሎ። ስለዚ ብዙሓት ሰባት ኣብ ርእስኹም ዝተኣሰርኩም ከም ዘለኹም ይርድኣኒ እዩ። ስለዚ ይኽእል እየ ኢልኩም ተሓሲብኩም እቲ ትኽእልሉ መንገዲ ክረኣየኩም እዩ። እዛ ቪድዮ ከም ዝፈተኹማ ርግጸኛ እየ። ንተወሳኺ ትምህርትን ኮርሳትን ናይ ሓገዝ ምኽርን ድማ በቲ ኣብ ታሕቲ ተቐሚጡ ዘሎ ዋትሳፕ ኣድራሻ ደዊልኩም ርኸቡና። ካብ ኩሉ ኩርናዓት ዓለም፣ ካብ ኣሜሪካ፣ ካናዳ፣ ኣውሮፓ፣ ስዑዲ ዓረብ፣ ኣፍሪካ ብዙሓት ሰባት ብኦንላይን እናምሃርና ንርከብ። ተመዝገቡ፣ ቆጸራ ሓዙ። Thank you. Bye bye.